ተፈጥሮ ዓዲ ወሓይዝ ሩባ፣ ኣታ ዓበይቲ ኣኽራን ዓበይቲ ሰባት ትሽዓተ ብሄራት እንቋዕ ትግባእ። ሱራሞ ሃገርካ ከምቲ ተዓዘባ፣ ሃብታም ተፈጥሮ ዓዲ ወሓይዝ ሩባ፣ ኣታ ዓበይቲ ኣኽራን ዓበይቲ ሰባት ትሽዓተ ብሄራት እንቋዕ ትግባእ። ወራሪ ከበሳ ፍልፍል ሰለሙና፣ ሳቡር ሰዓቲ ጀራዲን ዊና፣ ብሕርሻ ዝነብር ሓረስታይ ህዝብና፣ ፍርያታ ምቁር ለምለም ሃገርና። ሰንሒት ማእከል ኣየር ምችእቲ ክትገብራ፣ ጀርዲን ዒላ በርዒድ ማእከል ስንፍላ፣ ምችእቲ ከረናይ ባርካ ትሰግረላ፣ መጻብባ ገንፈሎም ጸላኢና ስትዋሕተላ። ሱራሞ ሃገርካ ከምቲ ተዓዘባ፣ ሃብታም ተፈጥሮ ዓዲ ወሓይዝ ኒኪ ስታቲለ። ዓበይቲ ኣኽራን Benvenuto, sindaco. ትሽዓተ ብሄራት እንቋዕ ትግባእ። ንጠምት ንደቡብ ጎቦ እምባሴራ፣ ለምለም ዓሚቕ መሬት ጎላጉል ናይ ዓላ፣ ጀራዲን ማይ ዓይኒ ጎላጉል ሃዘሞ፣ ስቡሕ ለምለም መሬት ገዛውቲ ህድሞ። ጎላጉል ጽልማ ለገጫን ሰራየን፣ መረብ ምላሽ ዝዓደይ ደምበላስ ባሕረይን፣ ብተፈጥሮ ሃብታም ዓዲ ይኹን መሮር፣ ሓረስታይ ህዝብና ሓሪሱ ይግብር። ሱራሞ ሃገርካ ከምቲ ተዓዘባ፣ ሃብታም ተፈጥሮ ዓዲ ወሓይዝ ሩባ፣ ዓበይቲ ኣኽራን ዓበይቲ ትሽዓተ ብሄራት እንቋዕ ህዝባ። ናይ ታሪኽ መጽሓፍቲ ናይ ብዙሕ ዘመናት፣ ኣዱሊስ ምጽላ ናይ ምዕባለ ሰረት፣ ዳህላክ ደሴት ናኹራ ኣብ ባሕሪ ዝርከብ፣ ብሬባዳ ደንከል ምስ ወደብ ዓሰብ። ነፋሲትን ባርካላ ደንጎሎ ምስ ግንዳዕ፣ ጎላጉል ጋሕቴላይ ደጎል ምጽዋዕ፣ ምንጪ መራኸቢ ቀላይ ቀይሕ ባሕሪ፣ መራኽብ ተጻዒንካ ንወጻኢ መሳገሪ። ሱራሞ ሃገርካ ከምቲ ተዓዘባ፣ ሃብታም ተፈጥሮ ዓዲ ወሓይዝ ሩባ፣ ዓበይቲ ኣኽራን ዓበይቲ ሰባት ትሽዓተ ብሄራት እንቋዕ ህዝባ። ብሓጋዝ ወሪድካ ዓደር ደመንሱራ፣ ተሰነይ ዓሊ ግድር ክሳብ ዶብ ሑመራ፣ ሰፊሕ ጎልጎል ባርካ ጀማሪ ናይ ሰውራ፣ ባርካ ዓራዳይ ሰጣሕ ሩባ ዛራ። ኣፍዓበት ምስ ናቕፋ ኣንቆልቁል ቃሮራ፣ ማርሳ ተኽላይ ጉልቡብ ማዕሚደን ኣስመራ፣ እምወት ኣልጌን ገረግር ኣስመራ፣ ዓራግ ምስ ሓሊበት ናይ ጀጋኑ ስፍራ። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም፣ ከምቲ ልሙድ ተጠራጢረ ይፈልጥ። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ኩርናዓት ዓለም ኮንኩም ትከታተሉ መደብና፣ መደብ ደቂ ሓደ ልቢ፣ ደጊመ ሰላም፣ ከመይ ውዒልኩም፣ ከመይ ኣምሲኹም፣ ከመይ ቀኒኹም? ሕራይ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ከምዚ ፖስት ገይርናያ ዘለና ቀጻሊ እዩ ዘሎ። ምኽንያቱ ኣብ ሓደ መርበብ ስለ ዘለና። እታ መርበብ ከኣ እንታይ እያ? ወፈያ ወይ ተበረዓት ንሓይልታት ምክልኻል ኤርትራ ማለት እዩ። ስለዚ ኣብዚ ወፈያ ንሓይልታት ምክልኻል ኤርትራ ኣብ ድመፀና ማለት እዩ። እቲ ድመፀና ምናልባት ሓደ ሓደ ጎደሎ እንተሎ እቲ ድጎደለ ክምላእ፣ ዘይጎደሎ እንተሎ ከዓ እቲ መፂና ዘሎ ከዓ ነቶም ሰባት ክንሕብር ስለ ዘለና እዩ። ካልእ ምናልባት ተወሳኺ መብርሂታት እንተሎ ከዓ ድሓር ክንዛረበሉ ኢና። ምናልባት ናይ ሎሚ ምሸት፣ ሎሚ መፂና ዘሎ ገንዘብ ተቐቢልናዮ። ምናልባት ናይ እስራኤል ሰለስተ ሰባት መፂኦምና ኣለዉ። ኣስማት ክፅውዐ፣ ተስፉ ተኽላይ 150 ዶላር፣ ሙሴ ዮሃንስ 100 ዶላር፣ ቴድሮስ ሚንኬለ እያ መስለኒ። ቴድሮስ ጥራሕ እያ መፂኣትኒ፣ ግን ኣነ ከም ዝርዳእኒ ሚንኬለ እዩ ድኸውን፣ እሱ እዩ ድኸውን እየ ድብል ኣነ። ምናልባት ተጋጊኻ እንድሕር ተጋግየ ተለ ግን ቴድሮስ ሚንኬለ ኢለ እየ ኣመዝጊበያ ኣለኹ። ካልእ ቴድሮስ ተኾንካ ክንእርማ ንኽእል ኢና። ቴድሮስ ሚንኬለ ከዓ 100 ዶላር ማለት እዩ። እዚኦም ናይ ናስ እስራኤል እዮም። እዚኦም ናይ እንታይ ይበሃል ካልእ መፂና ዘሎ ኣካውንት ማለት እዩ። ተስፋ ገርግሽ ኤስ ሄለን ማለት እዩ 100 ፓውንድ። ገንዘብ ነግር ኣለኹ፣ ኣብ ጸብጻብ ኣይነግረኩም እየ፣ ድሓር ረሲዐ እየ። ኤም ለገሰ ትብል ኣላ። ምናልባት ኤም ለገሰ እንተለኻ እታ ኤምሲ ብሕፅሮት ቃል መፅያትና ዘላ ክትመሓየሽ መታን ወይ ሚንኬለ ድያ ወይ መብራት ድያ፣ ወይ ሚንኬለ ወይ ገለ ክትከውን ስለ ትኽእል እታ ኤም ለገሰ ከዓ መፂና ኣሎ ማለት እዩ። እቲ ገንዘብ ምንጋር የለን ተኸልኪሉ እዩ። እቶም ናይ እስራኤል ጥራሕ ኢና ነጊርና። ስለዚ እንድሕር እቲ ማኪና እንድሕር መሊኡስ እንታይ ገይሩ ክንወስዶ ኢና? ከጨንቐኩም እዩ፣ ከይደቀስኩም ክትሓድሩ ኢኹም። ካልእ ምናልባት ዝሃበ እንተሎ እሞ ዘይተፀዋዕኹ ዝበለ ማለት እዩ። ኣብዚ ሳልስቲ እዚ ሂበስ ኣይተፀዋዕኹም። ምክንያቱ ኣብቲ ኣካውንት ዝሰደድኩም ማለት እዩ። እቶም ናይ እስራኤል ናይ ቴሌፎን እዮም። ካልእ ናይ ቴሌፎን ምናልባት የብልናን። ምናልባት ብናይ ፒንኮክ ተኮይኑ ካልእ ናቶም ንሳቶም ከዓ መርበብ ኣለዎ እሞ በቲ ናይ ቴሌፎን ከዓ ብዝያዳ ሰዲድና ብቴሌፎን ክስቶ ሂብና ትብልዎ ነገር ተሎ። ሰላም ብመጀመርያ ኩልኩም ደጊመ ደጋጊመ እቶም ሕጂ ትኣትዉ ዘለኹም። ካልእ ከም ሓበሬታ ንፁር ንኩሎም እቶም ናይ ኣባላት ኣብዚ ተዋፊርና ዘለና ማለት እዩ። ጓልና፣ ወድና፣ ዓቢና፣ ንእሽተና፣ መቸም ሓፂርና፣ ነዊሕና ዝገንዘብ ነዋፅኦ ዘለና ንሓንቲ ዕላማ፣ ንሓንቲ ቆፎ እዩ። እዚ ቆፎ እዚ ከዓ ቆፎ እንታይ እዩ? ቆፎ ማዕኸን ምስሳን ሓይልታት ምክልኻል ኤርትራ ማለት እዩ። እዚ ቆፎ እዚ ናይ ኩላህና ሓደ ስለ ዝኾነ በቲ ኮይኑ በቲ ኮይኑ ንሓይልታት ምክልኻል ኤርትራ እዩ። ምናልባት ዘይበርሃልኩም ብዙሓት ሕቶታት መፀኒ ኣሎ። ሕራይ ገንዘብ ተተኣኪቡ ከመይ ጌርና ኢና ክንሰዶ? እንታይ ድብል ኣካውንት ኣለና ድዩ? ካልእ ኣለና ድዩ? መዓት ሕቶታት ናይ ደቂ ሰባት መፀኒ ኣሎ። ሕጂ ምናልባት እቶም ኣባላትና እውን ክትህልዉ ተስፋ ገብር። በዚ ሓደ ንፁር ነገር ብኣሞይ ሓበሬታ ሂበ ነይረ። ወፈያ ኣብ ሰለስተ ይምቀል። ንግዚኡ ክጠቕመና ካልእ ኩሉ ክእል እንድዩ። ውልቂ፣ ማሕበር፣ ሃገር። ሕጂ እዛ ናዕባ እዛ ናይ ሃገር ኢና ንዛረብ። ንኽነፅረልኩም ብዙሓት ሰባት ተሓተትኩምኒ ስለ ዘለኹም። እዛ ናይ ሃገር ነዋፃ ዘለና መጀመርያ ኩልኩም እቶም ኣባላት ብድሕሪት ንራኸብ። ኣነ ብዝያዳ ንኩልኩም ስለ ዘይፈልጠኩም ኣብ ግሩፕ እቲኹም ኣለኹም። መዓልቲ ቆፂርኩም ዕለት ክንድዚ ንራኸብ ድብል ፅሑፍ ስደዱ። ንዓኹም ኣብ ዝጥዕመኩም ምናልባት ኣነ ካብቲ ናትኩም ክህሉ ክእል ድየ፣ ምናልባት ሰዓታት ናይ ኣሜሪካ ናይ ኤውሮጳ ኮይኑ ከይንፈላለ ማእኸላይ ዝኾነ ጌርኩም ኣብቲ ግሩፕ ፀሓፉለይ እቶም ዘለኹም ኣባላት ኩላኹም ዓበይትኹም ንኣሽኹም ዋላ ማለት። ሕጂ እዚ ንራኸበሉ ናይ ኩላህና ናይ ሓባር ስለ ዝኾነ ሕጂ ምናልባት ከምቲ ናይ ብኣሞይ ዝበልኩኹም ንሕና ናይ ማሕበር ኣይኮነን ወፈያና እዚ ናይ ግሊ እውን ኣይኮነን። ናይ መን እዩ እዚ ሕጂ ንሕና ንገብሮ ዘለና? ናይ ሃገር እዩ። ክደግመልኩም እየ። ናይ ምንታይ ኢና ነዋፅእ ዘለና? ናይ ሃገር እዩ። እዚ ነዋፅኦ ዘለና ወይ እዚ ነዋፅኦ ዘለና ንእክቦ ዘለና ሰልዲ ንሓንቲ ዕላማ ኮይኑ ንምንታይ እዩ? እዚ ናይ ሃገር ናብ ሃገር ደረጃ ከዓ ናብ መንግስቲ ኤሪትራ ኢና ንገብሮ እዚ። ሕጂ ምናልባት ኣብዚ ቀረባ ግዜ ክንበፅሖም ክንሓርደሎም ዝበሃል እዚ ምናልባት እንታይ ኣሎ መስለኩም? የዋህነት ካሊእ እዩ፣ ሕጊ ከዓ ካሊእ እዩ። ብየዋህነት ንግበር ነገር ካ የለን ኣብዚ። ናይ ህዝቢ ገንዘብ ስለ ዝኾነ ብየዋህነት ገንዘብ ኣይግበርን እዩ። ሕጂ ከይድና ንሕና ንሓርደሉ ሓይልታት ምክልኻል ኤርትራ የለን። መጀመርያ ንፁር ክኾነና ብፅሖ ኣይኮንና ንብል ዘለና። ሕጂ ብፅሖ ተኮይኑ ካብ ራስ ቄሳር ክሳዕ ራስ ሜራ ዘሎ ሓይልታት ምክልኻል ኤርትራ መን ክበፅሖ? ብየናይ ዓቕሚ? መን ኢኸ ከይዱ ክበፅሖ? ሕጂ ኣብ 24 ጉንበት ክንሓርደሎም እዚ የዋህነት እዩ፣ ስራሕ ኣይኮነን። ንፁር ክኾነልና ብዝያዳ ሓደ ሓደ ድሓን እቲ ብውሽጢ ንዛረቦ ውሽጢ ግን ንፁር ክኾነልና ነቲ ሰብ ግን ነቲ ድሓትት ዘሎ ሕጂ ከይድና ንሓርደሉ ሓይልታት ምክልኻል ኤርትራ የለን። እዚኣ ክትፈልጥዋ ዘለኩም ነፍሲ ወከፍ ሰብ። ሕጂ ከይድና ንሓርደሉ ሓይልታት ምክልኻል፣ እዚ ኸኣ ብጽሖ ኣይኮነን። ምብጻሕ ኣብ ከከባቢኻ ዘሎ ትበጽሕ ኢኻ። ንኣብነት ኣብ ከባቢ ኣስመራ ዘለዋ ኣዴታት ነቶም ኣብቲ ከባቢኦም ዘለዋ በጽሖም፣ ተደልዮም ሸሞንተ ብዕራይ ይሕረዳሎም፣ ተደልዮም 10 ብዕራይ ይሕረዳሎም፣ ናቶም ብጽሖ እዩ። ናቶም እዩ፣ ናይተን ዝኸዳ ዘለዋ ኣዴታት ዕቁብ ይኹና ኣቦታት ይኹኑ፣ እዚ ብጽሖ እዩ ዝበሃል። ንምንታይ ደይሃብካዮም ኣብ ዝባን ተረተር ባድመ ዘለዋ ኣይትብሎምን ኢኻ። ብጽሖ እዩ፣ ክበጽሓ እየን ዝኸዳ ዘለዋ። ንምንታይ ኣብ ግንባር ቡሬ ዘሎ ደይበጻሕካዮም ኣይትብሎ። ኖ፣ ኖ፣ ብጽሖ እዩ፣ ዓቕሞም እዮም ዝገብሩ ዘለዉ። ኣይፈላሊና ንርኣዮ። ዋላ 100 ሚልዮን ንኣክብ፣ ሕጂ ከይድና ንሓርደሉ ሓይልታት ምክልኻል ኤርትራ የለን። ኣብዚኣ ንጹር ክኾነልና፣ ምናልባት ኩልኹም እቶም ኣባላት ብጾትና ሒዝኩሞ ዘለኹም ገንዘብ፣ ዋላ ኣብዚ ሓሳብ እዚ ተዋፊርና ዘለና ሓሙሽተ ሽዱሽተ ንኸውን ኢና። ሕጂ ንጹር ክኾነልና፣ ንሕና ኣብ ሃገር ደረጃ ስለ ዝኾነ፣ ብሃገር ደረጃ ኸኣ ነቲ ዓይኒ፣ መትኒ፣ ሩሕ፣ ትንፋስ፣ ዋሕስ ዝኾነ ናይቲ ሃገር ንመንግስቲ ኤርትራ ኢና ንሕና ንብሎ። መንግስቲ ኤርትራ ብኸመይ ኣገባብ እዩ ንሓይልታት ምክልኻል ኤርትራ ዝሓርደሎም? ዕለት ክንደይ፣ ሰዓት ክንደይ፣ ከመይ ገይሩ እዩ ዝገብሮ? እሱ ንዑ እዩ ዝምልከት። ንሕና ብስም ሓይልታት ምክልኻል ኤርትራ ኢና ነዋጽእ ዘለና። ብስም ሓይልታት ምክልኻል ኤርትራ ኣዋጺእና ኸኣ ንመን ኢና ንህቦ ዘለና? ነቦ። ኣቦ ኸ መዓስ እዩ ክሓርደሎም እዩ እቲ ሕቶ። ኣቦ ኣብቲ ዝሓርደሎምን ሰዓትን ዕለትን ንጹር እዩ። ካልእ ሕቶ እውን ኣሎ፣ ኣካውንት ሓድሽ ክንከፍት ዝብል ሕቶ እውን መጺኡኒ ኣሎ። መንግስቲ ኮይና ንዛረብ ዘለና። ሓድሽ ኣካውንት ምኽፋት ንመን ኢኻ ትኸፍት? ንሕና ሃገራዊ ኢና ንሕግዝ ዘለና ንመንግስቲ። ምኽንያቱ ናይ ኮቪድ ተኸፍተ እንድሕር ኣሎስ፣ ዋይ ኖት ኣብቲ ናይ ኮቪድ ኣካውንት ደይንእትዎ? እንጂ ኣብቲ ናይ ኣካውንት ኮቪድ ኣየናይ እዩ? ከምቲ ባማይ ዝበልኩኹም መሓውር ኣለና፣ ኣብዚ ዕኑድ ኣለና። ዕኑድ ናትና ኤምባሲና እዩ። ይሕመቕ ይንፋዕ ኤምባሲ ናትና እዩ። ካብኡ ወፃኢ ኸዓ ንሕና ኣይንኸይድን ኢና። እሱ መሓውር ናትና እዩ። ብኤምባሲ ደረጃ ኣብ ደደለናዮ፣ ኣብ ደድቐርበና፣ ብፍላይ እቶም ገንዘብ ሒዝናዮ ዘለና ማለት እዩ፣ እቶም ወተይ ሓተቲ ዝኾንና፣ ብኤምባሲ ደረጃ ኣብ ደደለዎ ኢና ነቲ ካሳ ከይድና ነቲ ናይ መንግስቲ ንህቦ። ክንህቦም ከለና ንጹር ክኾነልና፣ ህብ ኣቢልካዮም ምኻድ የለን። እንታይ ደኣ? መጀመርያ ዕላማታቱ ንጹር እዩ። እዚ ንምንታይ እዩ? ንሕና ብስም ሓይልታት ምክልኻል ኤርትራ ኢና ንመንግስቲ ተበራዓት ንህብ ዘለና። ብስም ሓይልታት ምክልኻል ኤርትራ በዚ ነዋጽኦ ዘለና፣ ንሕና ኸኣ ኩሉ ግዜ እንታይ እዩ? ኣብ ኤሪ ቲቪ ክቃላሕ ኣለዎ። ኣብ ኤሪ ቲቪ ክቃላሕ ኣለዎ። ንምንታይ? ገንዘብ ሰብ ስለ ዝኾነ። እቲ ገንዘብ ሰብ ኩሉ ግዜ ሕድሪ ክትስከም ከለኻ፣ ክትቅበል ከለኻ፣ ብቕንዕና እንድሕር ኮይኑ፣ እቲ ድሕሪ ሕጂ እውን ሃበና ክትብሎ ተኾንካ፣ እዚ ህዝቢ እዚ ብጀካ እንካ እኳ ሃበና ይብልኒን መስኪናይ ህዝቢ ብሩኽ እዩ። ሕጂ ነዚ ህዝቢ እዚ ኸኣ ንሕና ብንጹር ክንድዝን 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 ገንዘብ ኣብ ከምዚ ኤምባሲ ተረኪቡ ኣሎ፣ ክንድዝን ክንድዝን ገንዘብ ኣብ ከምዚ ኤምባሲ ተረኪቡ ኣሎ። እቲ ኤምባሲ ኸኣ ብቐጥታ ኮንታክት ገይሩ ነቲ ዝምልከቶ ኣብ ኤሪ ቲቪ የቃልሖ። እዚ ንሓይልታት ምክልኻል ኤርትራ ንምሳሕ እዩ ዝበሃል እምበር፣ ንሕና ኣኪብና ኣኪብና ንሓርደሉ በጊዕ ወይ ንሓርደሉ ጤል ወይ ብዕራይ የለን። ሕጂ ክትፈልጦ ዘለኩም ንጹር ነቲ ሕቶታትኩም ሕቶታት መጺእኒ ስለ ዘሎ ካብ ውልቀ ሰባት ማለት እዩ። እዚ ንጹር ክኾነልና ማለት ሕጂ ብዝያዳ ምናልባት እቶም ኣባላት መሳርሕቲ ናትና እውን ዘይበርሃልና ወይ ዘይትበርሀ ነገር ተሎ ሕጂ እክብ እክብ ኣቢልካ ከይድና ሕጂ ክንሓርደሎም ኢልና ክንሓስብ የብልና። እዚ ንመንግስቲ ደረጃ እዩ፣ ንሕና ኸኣ ብሕጊ ንሕተተሉ እምበር ካብ ሕጊ ወፃኢ ኸኣ ኣይንሰርሕን ኢና። እዚኣ ነፍሲ ወከፍ ክትፈልጥዋ ዘለኩም። ገንዘብ ክትሰድድ ከለኻ ናብ ኤሪትራ ዝጠቅም ኣሎ፣ ዝጎድእ ከኣ ኣሎ። ንጹር ክኾነልና ኩላህና ኤርትራውያን። ብየዋህነት ዝበሃል ኣብ ሕጊ መንግስቲ የለን። ሕጊ ሕጊ እዩ። ኣነስ ከምዚኣ ሓሲበያ እሞ ከምዚኣ ሓሲበያ ዝበሃል የለን። ኖ፣ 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 ኖ። የዋህነት ካልእ እዩ፣ ሕጊ ከኣ ካልእ እዩ። ስለዚ ኣነ ከምዚ ሓሲበዮ ዝበሃል ከኣ ኣብ ሕጊ የለን። ንሕና ንመንግስትና ዝጠቅም ኣብ ካዝና መንግስትና ኢና ነእቱ። ሓድሽ ኣካውንት ንኽፈት ዝበሃል ገለመለ ሓሳባት እውን መፂኡ ኣሎ በዚ ሕቶታት። ኖ። ናይ መን ኣካውንት ክንከፍት? መንግስቲ ኤርትራ ክንዲ እምባ ዝኾነ ኣካውንት ኣለዎ። ንሕና ጥራይ ክንሰዶ ከለና ብኣፍልጦ ናይቲ ደለናዮ ኮይኑ ሕጋዊ ቅብሊት ንወሃብ። እቲ ሕጋዊ ቅብሊት ምስ ተዋሃበ ኸዓ ብሕጋዊ ኸዓ ኣብ ሓፂር ግዜ ክቃልሓልና ኣለዎ። ንምንታይ ናይ ኮቪድ መዓልታዊ ካብ ጀርመን ክንድዚ፣ ካብ ሆላንድ ክንድዚ፣ ካብ ኣሜሪካ ክንድዚ ይበሃል ነይሩ? ልክዕ ከምኡ ኸዓ ብቐጥታ ክመሓላለፍ ኣለዎ ደኣ ኢና ክንብል ዘለና እምበር፣ እዚ ንሕና ብየዋህነት ንሰርሖ ነገር የለን። ካብ ሕጊ ወፃኢ ከዓ ንሕና ኣይንሰርሕን ኢና። ብዝያዳ እቶም ኣባላት ግን ንዓና ስለ ዝምልከት ናይ ሓባር ስራሕ ስለ ዝኾነ ከዓ እዚ በቲ ግሩፕ ብኣምሆይ ምናልባት ፈቲንኩም ዝሰኣንኩም ኣለኹም፣ ገለ እውን ደዊለ ዘይረኸብኩም ኣለኹም። ብዝያዳ ግን ርኸቡኒ። እቲ ንኽንራኸብ ከለና ግን ብቆፀራ ክኸውን ኣለዎ። ንራኸበሉ ሰዓት፣ ዕለት ኩላኹም ጸሓፉለይ። ኣብቲ ግሩፕ ጽሒፍኩምለይ ዘለኹም፣ ምናልባት ነቲ ግሩፕ መስሪትካ ዘለኻ እንተዘይተጋግየ ፒንኮክ ኢኻ መስለኒ፣ ፒኮክ ኢኻ መስለኒ። ሕጂ መነ መን እዮም እቶም ኣባላት ናትና? ንስኻ ዕለት ሰዓት ጸሓፍ እሞ ንኹላህና ኣባላት ዝጥዕም ግዜ ርኢኻ ሽዑ ኣብቲ ዕለትን ሰዓትን ሓቢርና ተኣኪብና እዚ ገንዘብ እዚ ብኸመይን መዓስን ናብቲ ዝምልከቶ ኣካል ንሰዶ ናይ ኩላህና ስራሕን ናይ ኩላህና ሓባርን እዩ። ስለዚ ናተይ ርድኢት እዚ ስለ ዝኾነ፣ ምናልባት ናትኩም ርድኢት ከኣ ካልእ ክህሉ ይኽእል እዩ። ብሓጺሩ ግን ኢልና ኢልና ኣብ ሓንቲ ርድኢት ኢና ክንኣቱ፣ ወይ በቲ ናትኩም ወይ በቲ ናትና ወይ ተደማሚሩ ኣብ ሓደ ርድኢት እንታይ እዩ ብሕጊ ዘይንሕተተሉ መገዲ። ጂ ካብ ኤምባሲ ወጻኢ ትሕዝዋ ዘለኩም ሓዝዋ። ካብ ኤምባሲ ወጻኢ ዝግበር ስራሕ ግን ኣይንሰርሕን ኢና። በምንም ተኣምር እዚኣ ክትፈልጥዋ ዘለኩም ሓዝዋ፣ ነፍሲ ወከፍቶም ኣብኡ ተዋፊርና ዘለና። ካብ ኤምባሲ ወጻኢ ስራሕ ንሰርሖ ሕጋዊ መንግስቲ ኣይንሰርሕን ኢና። ንሕና ኤምባሲታትና ዓይንና፣ ሩሕና፣ ትንፋስና እዮም። ብመሰረቱ ኸኣ እሱ እዩ እቲ ሕጊ። ዓንዲ መሓውር ናይቲ መንግስቲ ስለ ዝኾነ፣ ንሕና ብኸመይ ኣገባብ ንሕቦ፣ ብኸመይ ኣገባብ ሰድዎ ኸኣ ልክዕ ከምዛ ናይ ኮቪድ ኣብነት ክኾነና። እዚኤን ጌርና ኢና ንሕና ነቲ መንግስቲ ሓገዝ ንህቦ። ሕጂ ኣዋጺና ግን ናተይ 5,000 ኣለዋኒ፣ ናይ ሄኖክ 10,000 ኣለዋ፣ ናይ ኩስታ 10,000 እሞ እዚኤን ንስደደን ንምሳሕ። ከምኡ የለን። እዚኣ ሕዝዋ ደልዳልያ። ካልእ ክንዓጹ ኢና ገለ መለ ከማን ገለ ኣነ ሰሚዐ ኣለኹ ብሰብ። ናበይ ኢና፣ ንመን ኢና ክንዓጽዎ? እንታይ ምስ ሓዝና? ካብ ንጅምራስ ክንደይ ጌርና? እዚ እኮ ቀጻሊ። እቲ ዝህብ ሎማዓንቲ ይጥዓሞን ጽባሕ ክህብ እዩ። ኣብዚ ወርሒ እዚ ይጥዓሞን ጽባሕ ክህብ እዩ። እንታይ ዋና እንታይ ድህቦ ከለና? ንሓይልታት ምክልኻል ኤርትራ ካልእ ሜድያ ከማን ክኽፈት ኣለዎ። ካልእ ሜድያ ክኽፈት ኣለዎ። ናትና እዚ ክልተ ሜድያ እኹል ኣይኮነን። ኣነ ክዓጹ እየ፣ ኣነ ከዓ ኣነ ክሽብልል እየ፣ ግን ገና እንተ ኣበይ ኢና እሞ ተበጊስና? ግድን ክዓጹ እየ ዝብል ሰብ ተሎ ግን፣ ኦኬ፣ እቲ ሓሳብ ኢና ንዓጹ እምበር፣ እዚ ግን ጠጠው ይበል ግን ኢልና ትእዛዝ ኣይነመሓላልፍና፣ ብናተይ ርድኢት እዩ እዚ ሕጂ። ኣነ ዓጽየሲ በቃ ከምዚ ኣለኒ እሞ ፋይለይ ክዓጹ እየ፣ ስለዚ ካብ ሕጂ ነጆ ኣነ ኣይቅበልን እየ፣ ብኻልእ ሰብ ይገበር፣ ኣነ ካብዚ ንላዕሊ ኣይሰርሕን እየ ክብል ይኽእል እየ፣ ኣነ እቲ ሓደ ከምኡ ክብል ይኽእል እዩ። እዚ ክንዓጽዎ ንኽእል ኢና፣ ግን ቶታሊ ግን ነዚ ጠጠው ኣቢልናዮ ግን ኣይንብልን ኢና። ምኽንያቱ ገና ደይጀመርና በኮ ኢና ንብል ዘለና፣ ብኮ ደይበልና። ናትና ጥራሕ ደይኮነ ናይዚ ክልተ ሜድያ፣ ካልኦት ሜድያ ከማን ክውሰኽ ኣለዎ። ናብ ካልእ ከማን ንጎይድ ኣለና። ስለዚ እዚ ክንገብር ኣለና። ንዝያዳ ሓበሬታ፣ ንዝያዳ ምኽሪ ግን፣ ምኽሪ ብድሕሪት ቆጸራ ግበሩ። ናቶም ግሩፕ ፈጢርኩም ዘለኹም ማለት እዩ። ፒኮክ ኢኻ መስለኒ፣ ግሩፕ ፈጢርካ ዘለኻ መስለኒ፣ ናይ ሓሙሽተ ሽዱሽተ ሰብ ኣለዉ። ብዝያዳ ንስኻ እውን ትፈልጦም ስለ ዝኾንካ፣ ብዝያዳ ግን ንዕለት ክንደይ ሰዓት ክንደይ ግን ንራኸብ ኢሂን ምሂን ንበሃል። እዚኣ ክብለኩም እየ፣ ናይ ሎም ምሸት መደብ ብዙሕ ዝዛረቦ የብለይን። ስለዚ እቶም ናይ ሎም ምሸት ዝሃብኩም ክደግመልኩም እየ። ሂብኩም ግን ዘይተነበበ ተሎ ግን ሓደራ። ደሓር ስም ከኣ ሕጽር ዝበለ መጺኡ ስለ ዘሎ፣ ኤም ለገሰ ከኣ ዝያዳ እታ ስም ደሓር ንሕና ክንጽውዕ ከለና፣ ንሕና ንሓሳብ ተዋሂብና ኣሎ፣ ግን ንክንጽውዕ ከለና ደስ ክብለና። ደሓር ቶታሊ ሓሳብ ዝበጺሑ ዘሎ ምናልባት ሕጂ ኣብዚ ናተይ 30ን ገለን፣ 30ን ገለን በጺሑ ኣሎ ማለት እዩ። 32፣ 33 ግን ሕጂ እቲ በጺሑ ዘሎ ግን እዚ ገና እንድዩ። ሕጂ እቲ ቁጽሪ እሱ ኣይኮነን፣ ግን ብሓጺሩ እቲ ሎማዓንቲ ድመጸና፣ ጽባሕ ድመጸና፣ ድሕሪ ጽባሕ ድመጸና ጥራይ ግን ንስራሕና መታን ዓንቃፊ ከይከውን፣ መጺኡ ዶ ኣይመጸን ከይከውን፣ ምናልባት እቶም ኣብ ኣካውንት ትሰዱ ዘለኹም ብዝያዳ ተስፉ ተኽላይ፣ ሙሴ ዮሃንስ፣ ቴድሮስ ሚንክኤል፣ ናስ እስራኤል እዮም እዚኦም። ሰለስቲኦም ናይ እስራኤል እዮም እዚኦም። ሕጂ ምናልባት ናብዛ ኣካውንትና መጺና ዘሎ ግን ተስፋ ገርግሽ፣ ኤስ ሄለን፣ ኤም ለገሰ። እዚ ኸኣ መጺና ኣሎ፣ ተቐቢልና ኣለና ማለት እዩ። ካልእ ምናልባት ሰዲድኩም ከለኹም ዘይተቓልሐ እንተሎ፣ ናይ ሓደ መዓልቲ ክልተ መዓልቲ እቲ ናይ ባንኪ ምድንጓይ እውን ኣጋጥሚ፣ ካብዚ ኤውሮጳ ወጺኣ ስለ ዘላ እንግሊዝ፣ ቀልጢፉ ከምቲ ናይ ቀደም ኣይከይድን፣ ብጻይና ብኣሞይ ከምኡ ኢልና ነይሩ ራእሲ፣ ሓደ ኣብነት ሂብና ኣሎ። ሕጂ ከምኡ ኸኣ ምድንጓይ ስለ ዝነበረ ማለት እዩ። እዚ ሕጂ ሓደ ኣብነት ስለ ዝኾነ ፈሊጥናዮ፣ ቀስ ኢሉ ግን ኣትዩ። ስለዚ እዚ ይመስል ናይ ሎሚ ምሸት። ምናልባት ሕቶ ርእይቶ እንተለኩም ዕድል ንዓኹም ክበኩም፣ ዘይበርሃልኩም ነገር ተሎ ኣብዚ ወይ ክትዛረብዎ ትደልዩ ነገር ተሎ፣ ኣብዚ ሕጂ ኣነ ክበኩም ማለት እዩ ንዓኹም። ኦኬ። ኦኬ፣ ኦኬ፣ ኦኬ። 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 ሕራይ። ስለዚ ሃይ ድበልኩም የለኹምን። ካልእ ምናልባት፣ ጽባሕ በዓል ስለ ዝኾነ ሕጽር ዝበለት ነዚኣ ከመሓላልፍ ኢለ መጽየ። ጽባሕ ሰንበት እዩ፣ ኣይንራኸብን ኢና። መርሓባ ነቦ ጓል ኣቦይ ሚንኪኤል፣ ቬንቬኒቶ። ስለዚ፣ ኣብዚ ዘይበርሃልኩም እንተለኹም፣ ሕጂ ምናልባት ተወሳኺ እቶም ኣባላትና እውን ኣብ መስመር እንተለኹም፣ ትዛረብዎ ነገር እንተሎ፣ እቶም ኣባላት ናትና ሒዝናዮ ዘለና፣ ተዘይተጋግየ ኣብዚ ኣለኹም፣ ኣብዚ፣ ግሩፕ ዘለና ማለት እዩ። ሓሙሽተ ሽዱሽተ ኣሎ ኣብዚ ግሩፕ። ብዝያዳ ግን መነመኒ እንታይ እዩ ኣፍልጦ ብዙሕ ዕሙቕ ዝበለ የብለይን ኣነ። እቶም ብውልቂ ዝተራኸብና ተራኺብና ኣለና። እቶም ብውልቂ ዘይተራኸብና ግን ሕጂ እውን ኣብዚ መስመር እንተለኹም፣ እቲ ሓበሬታ እንታይ ክንገብር ኢና፣ ናበይ ክንገብር ኢና፣ እዚ እቲ ሕቶ እዚ ሓጺርን ጽፉፍን እዩ፣ ክንራኸብ ኣለና ብውሽጢ። ንዝያዳ ሓበሬታ ግን ብጀነራል ንሕና ክንሰዶ ከለና ግን ብዘይ ኣፍልጦ መንግስቲ ኣይንሰዶን ኢና ናብ መንግስቲ። ናይ ብዝኾነ ኣካውንት ዝበሃል ከኣ ንሕና ሓድሽ ኣካውንቲ ኣይንቕበልን ኢና። ሓቲትናሉ ስለ ዝኾንና፣ እቲ መልሲ እውን መጺኡና ዘሎ፣ ንሕና ክንጠቅም ክንብል ግን ክንጎድእ ሰብ ኣይንደልን ኢና። መንግስቲ ከኣ ንሕና ክሓተና ኣይንደልን ኢና፣ ጽፉፍ ክኾነልና። ስለዚ ኣብዚ ዘለናዮ ዘመን ብፍላይ ደይሕትተና ስራሕ መሚኻ ናይ ምፍላጥ ተኽእሎ ኣሎ። ምኽንያቱ ናብ ሃገር ዝኸይድ ገንዘብ ብቐጥታ እቲ ዝምልከቶ ኣካል ንሕና ዝጠቅም ድዩ ዘይጠቅም፣ ዝጎድእ ድዩ ዘይጎድእ ግን መርሓባ። ኦኬ። ወዲ ሓድጉ። ሄሎ፣ ጸጋይ ሓድጉ። ጸጋይ ሓድጉ። ጸጋይ ሓድጉ፣ ኮኔክሽንካ ይሰርሕን ኣሎ። እስኪ ደጊመ ክድውለልካ። ኦኬ። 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 ጸጋይ ሓድጉ መስመርካ ይመስለኒ ኣይሰርሕን ኣሎ። መስመርካ ይመስለኒ እንተዘይተጋግየ። ንውለልካ ኣለኹ ግን ኣያቱን ኣሎ። ምናልባት ደጊምካ ፈትን ኢኻ ካልእ። ኦኬ። ካልእ እንተለኹም ምናልባት ካብዚኦም ኣባላትና እንተለኹም እውን ምናልባት ክንገብሮ ዝግባኣና ሓበሬታ እንተሎ ማለት እዩ፣ ኣነ ዘይፈልጦ ወይ ንስኹም ትፈልጥዎ፣ ኣብዚ እውን ዕድል ክበኩም ማለት ንእሽተይ። እዚ፣ ናትካ ይመስለኒ፣ በዚ ደሓን ኣሎ መስመር ናተይ። ኦኬ። ጸጋይ ሓድጉ ሕጂ እውን ኮኔክት ብለኒ ኣሎ። እንታይ እዩ ኮይኑ? ጸጋይ ሓድጉ። ጸጋይ ሓድጉ መስመር የለን። ኣብ ባቡር ዶ ኣለኻ ኾንካ? ኦኬ። ኦኬ፣ ኣይ። ኦኬ። ናተይ ከይኮነ ይተርፍን ይመስለኒ። እስኪ ሓንሳእ ኣትየ ክወፅእ ኣነ ኸዓ። ኦኬ። እስኪ ሕጂ ክድውል። እሞ ናትካ ክኸውን ኣለዎ ማለት እዩ። እስኪ በዚ። ኖ፣ ኖ፣ ኖ። ናተይ እዩ። ኦኬ። ኦኬ። ብኣይ ይመስለኒ። እስኪ ደሓን ምናልባት ንግዚኡ። እሞ ካባኹም እዩ ከይከውን እንታይ? ወይ ናይ ፌስቡክ ጸገም ኮይኑ ኣሎ ማለት እዩ። ሕራይ በዓል ተኸታተልቲ መደብና፣ ናይ ሎሚ ምሸት መደብና በዚ ሕጽር ዝበለ ክንዓጹ ኢና። ስለዚ ምናልባት እቲ ናይ መሰንጀር እንተስ ካባኹም እንተስ ካባይ ይኣብየኒ ኣሎ ደዊለ። ዝኾነ ግን ዋላ ጽሑፍ እውን ግደፉለይ፣ ኣብ ናይ ሰኔ ሰሉስ ክንኣቱ ስለ ዝኾንና ብዝያዳ ናይ ሎሚ ምሸት መደብና ከምዚ ሒዝናዮ ዝጸናሕና እዩ። ስለዚ ከምቲ ወትሩ ክብርን ሞገስን ነቶም ንስለይ ንስሌኹም ኢሎም ዝሓለፉ ጀጋኑ ሰማእታትና ኹን ስንኩላትና ምና ሰማእታትና እዮም። ንዕም ከዓ ክብርን ሞሳን ሓበንን ዝሰማዓዮም ወትሩ ዓወት ንሓይልታት ምክልኻል ኤርትራ።